ኣነ ጥራሕ ድየ ካልእ ሰብ ከማይ እንጀራ ይፈቱ ክርቀስ እንታለኹ ናይ እንጀራ ይሓስብ ክሓልም እንታለኹ ናይ እንጀራ ይሓልም ኣብ ልበይ እንጀራ ሓንጎለይ እንጀራ እንጀራ ክጥዕም በርበረ ከዓ ክትገብር እንታለኻ ዋ ይሕዋተ ስለዚስ ሓላፍነት ናይ ኩላትና ይኹን ደግም ሕማቅ ከንሰምዕ ምሳኻ ዝመፀ ካብ ሰሃራ ኣብ ልብያ ደወልና ነረጋጋ እዩ እንታይ ነቱ ንፍለጥ ደግም ሕማቅ ኣይንስማዕ ብጀኹም ይሕዋተ ደግም ከምዚ ክድገም ይብሉን ሕዋትና ነረጋግእ ካብ ጭንቀቶም ነውፀ እዮም ኣረዳ ናይ ሕማቅ ወልፍታትን ገልን ኮይኖም ኣለዉ ብዙ ኣብ ኩሉ ሃገራት ማለት እዩ ይቀኒየለ ይሕዋተ ያ ጃምዓ ደቂ ሰኒር ሕጂ ትስእ ተበልኩስ ኩለን ሓራሙ ገለ ጥራይ ድፀርፋ ሓዛ በለ ሓዛ ግጥሚ ገይረ ርእስኻን ሕውዝ ዝከብለግን ይሓራይ ዶ ኣዋልዲ ኤውሮጳ ኣዋልዲ ኤውሮጳ ንክብለክን ልቢ ሰብ ዘሕረራ ወርሓንቲ ረፍሓ ዘይብለን እንትርፎ ክሳራ ኩሱሙ ለቢሰን ኣብ ቲክቶክ ዝውዕላ ብፍቕሪ ናይ ቲክቶክ ልበን ዝሓረራ ከመይ ኢልካ ተወረራ ምስ ኣዋልዲ ኤርትራ ኣብ ኤርትራ ከለዋ ፋራታት ዝነበራ ኣብ ኤውሮጳ መፅን ምሕራፍ ዝጀመራ ባዕለት ተገርግስ ዝነበራ ልቲና እንዳቀየራ የሕፅረት ቃላት ስምዕ ባለ ተቀይራ ነፋልጥ እንዲና ከመይ ከም ዝነበራ ከምዚ ሕጂ ከይኮነ ኣቢ ደቢ እንዳበላ ኣውዳት ቀየራ ብክንደይ ሽግረን ብመፅአን ብክንደይ መከራ ረሲዐን እኖ ዝደ ኣበይ ክዝክራ ምስኪኖት በዓል ደቢ እትያና ናክሳራ በዕላ ዝደላ ጉማማ ቆልዓ ኣዴይቱ